ጥዕናን ንኣኻትኩም ይኹን ኣኣብ ዘለኹሞ ብምዃን ትሕዝቶታት እዛ ቻነል ንምክትታል ወትሩ ምሳና እትሓብሩ ዝኸበርኩምን ዝኸበርክንን ተኸታተልትና፣ ነፍሲ ወከፍ ንጉዕዞ ንእስነት መዕረፊ ንምግባር ኣብ ሓዳርን ውሉድን በጺሕኩም እትርከቡን እትርከባን፣ ኣብ ከተማ ይኹን ኣብ ገጠር ዝዓበኹምን ዝዓበኽንን፣ ቅድሚ ናብዚ መዕጸዊ መድረኽ ንእስነት ዝኾነ ደረጃ ምብጻሕኩም መቸም ይንዋሕ ይሕጸር ዘሕለፍኩሞን ብፍሉይ እትዝክርዎን ጉዕዞ ፍቕራዊ ህይወት ኣይሰኣነኩምን። ወላ እውን እቶም ብሓዳር ዘይተጸመድኩም ብወገንኩም ምስ ጾታውን ኣንጻር ጾታ ምሕዝነታዊ ፍቕርን ዘትረፍኩም ዝኽሪ ኣብ ኣእምሮኹም ተሰሪቱ እናሓንሳእ በጨቕ ኢሉ ፍሽኽ ዘብለኩም ኣሕዋትን ኣሓትን ኣለኹም። ንዓይ እውን ልክዕ ከም ናትኩም ኣለኒ። ብዝኾነ ንሎሚ ናተይ ኣይኮንኩን ከዕልለኩም። ሓንቲ ነዚ ምቁር ህይወት ጉዕዞ ንእስነት ብፍላይ ከኣ ኣብ ፍቕርን ምፍቓርን ኣመልኪታ ሓፍትና ዊንታ ዝሰደደትልና ሰነድ ኢና ከነቕርበልኩም። በዚ ኣጋጣሚ ብመንገዲ እዛ ሕብራዊ ምሕዝነት እትብል መልእኽቲ ንድሕሪት ብምምላስ ሕሉፍኩም እናዘከርኩም ክትከታተሉናን ናትኩም እውን ከተውግዑና እናተማሕጸናን ናብ ትሕዝቶ እቲ ዛንታ ከነስግረኩም። ናብቲ ተዓዲማቶ ዝኸደት እንዳ ጥምቀት ካብ እትኣቱ ናይ ደቓይቕ ግዜ እዩ ነይሩ። እቶም ኣብ 30ታት ዕድመ ዝርከቡ ክልተ ሰብኡት፣ እቲ ሓደ እንጀራን ብያትን ከትሕዝ እንከሎ፣ እቲ ቐጥን ዝበለ ሰብኣይ ድማ ቀዲሙ ኢድ ከሕጽብ ብየማነይቲ ኢዱ ማይ ዝመልአት ጆክ፣ ብጸጋማይ ድማ ከም ናታ ተመሳሳሊ ሕብሪ ዝነበራ ብጎማ ዝተሰርሐት ሸሓነ ሒዙ ንኣኽብሮት እንግድዕኡ ስብር ብምባል ድንን በለ። ዊንታ ካብቶም ፊት ንፊት ኮፍ ኢሎም ዝነበሩ ኣጋይሽ ብዕድመ ዝነኣሰት ስለ ዝነበረት፣ ወላ እኳ ባዕላ ተሲኣ ነቲ ሰብኣይ ክቕበለካ ኣነ ይንእስ ብዘስምዕ ተግባር ንኽትቅበሎ ኣእዳዋ እንተወርወረት ክሰልጣ ኣይከኣለን። እቲ ከደራይ ቅጥን ዝበለ ሰብኣይ፣ "ኣይ ጋሻ እንዲኺ?" ኢሉ ንኹሉ ሰብ ድሕሪ ምሕጻብ ኣብ መወዳእትኡ ንዊንታ ኣሕጸባ። ኣብ ክልቲኤን ሓንቲ ብያቲ ሓዛ። ናብቲ ዕድመ ምስ ኣዲኣ እያ ኸይዳ። ኣብ መንጎ ክልተ ኣስላፋት ተቐርቂራ ዝነበረት ሞባይላ ኣልዒላ ከም ዝተደወላ ብዘይ ዘረባ ተሲኣ ንደገ ወጸት። ናብቲ ኣብ መንጽር እቲ ገዛ ዝነበረ ብትርኳላታ ዝተኸለለ ኣቑጽልቲ እናሰጎመት ንዝደለየቶ ቁጽሪ ኣብ መስኮት ሞባይላ ደልያ ምስ ረኸበት ክትድውል ጀመረት። ተቐባሊ "ዊንቱ" በለ። ንሳ ድማ "ኣዱ" ኣድመጸት ፍሽኽ ኢላ። ኩሉ ግዜ ኣቐዲሙ ሄሎ ኢልዋ ኣይፈልጥን። እንትርፎ ብስማ ዊንቱ ኢሉ ክጽውዕ። "ኣበይ ደኣ ኣለኺ?" "ኣካይደኒ ኢለካ ኣቢኻኒ ምሽ፣ ኣብቲ እንዳ ጥምቀት ኣለኹ።" ኣቐዲማ ንኸካይዳ ሓቲታቶ ስለ ዝነበረት እያ። "ከምኡ ኣይኮነን። እንታይ ዶ ኮይነ? ኩዕሶ ነይረ፣ ሕጂ ይኸይድ ኣለኹ ምስ ፋዙ። ኣብዛ እንዳ ቤተሰብ በጺሕና ንምጻእ" ኢሉ ነቲ ሰብኣይሲ እናበለት ንኸየቋርጽ ትሕግዞ ስለ ዝነበረት፣ "ኣብኡ ይኸይድ ኣለኹ፣ ጽሒፈልኪ እንድየ ጸኒሐ።" "ኪድ ሓሳዊ፣ ኩሉ ግዜ ከምኡ ምስ በልካ።" ሕርቕ ኢላ ተዛረበት። "ናይ ብልበይ እኮ፣ ሓሲየ ከይመስለኪ።" "ኖኖ፣ እታ ሞባይልካ ትፈልጣ እንዲኻ?" ኢላ ፍሽኽ በለት ትዋራዘየሉ ስለ ዝነበረት። "ኣይ፣ እታ ናትኪ ዘይበልክስ እታ ናተይ?" ኢሉ ንሱ ድማ ሰሓቐ። "ኣታ ሳክት፣ ሰልደይ ወዲእካለይ። ስምዓኒ እሞ፣ ምስ ፋዙ ቀልጢፍካ ትምለስ ዲኻ?" ሕራይ ንኽብላ ብውሽጣ ዓቢ ህንጥዩነት እዩ ነይርዋ። "እንተመጽየ ደኣ ደሓን ክድውለልኪ እየ።" "ክንደይ ግዜ እሞ ከምኡ ዘይበልካ?" በለቶ ድምጻ ኣትሕት ኣቢላ ብናይ ተስፋ ምቑራጽ ምልክት ጎረሮኣ ክልከ ጀመረ። "እንተ ቀልጢፈ መጽየ እኮ ክድውለልኪ እየ።" "ኣይ፣ ንርእየካ ወደይ" መለሰት ብምድዋላ እናተጣዕሰት። እናሰሓቐ፣ "ብዝኾነ ኩሉ ሰላም ድዩ?" ኢሉ ሓተተ፣ ካብ ሕቶ ክሃድም ዝደለየ እንክመስል። "ሰላም እዩ፣ ብዘይካ ናትካ ምጥፋእ ገዲፍካ።" "ዋእ፣ ኣይጠፋእኩን ኣነስ" በላ፣ ኣቐዲምካ ምድዋል ግቡኣይ ኢሉ ዝኣመነ ይመስል በዘራርብኡ። "ኣይጠፋእኩን" ትብል ቃል ምስ ሰምዐት፣ ከም ብበሊሕ ዝተተንከፈት ኣካላታ ሽቑርር ክብል ናይ ካልኢታት ሕቶ እዩ ነይሩ። ኣብ እዝኑ ክትዓጽዎ ተደናደነት፣ ግን ከኣ ነብሳ ስለ ዘይገበረላ ዘረብኡ ኣወድኣቶ። ድሕሪ ቀያሕ ምጥዋቓ ከም ዘይተሓጎሰት፣ እቶም ስምዒታት ውሽጣ ከም ቃላት ተሓንጢጦም ኣብ ገጻ ይንበቡ ነበሩ። ኣሳጉማኣ ቀኒሳ ኣብ ከቢድ ሓሳብ ኣተወት። ኣብቲ ኣፍ ደገ ምስ በጽሐት ግን ካብ ውሽጢ ሰናቡኣ ኣዕሚቓ ድሕሪ ምስትንፋስ ልዳት ረጊጻ ናብቲ ብሮዛ ምስ ጻዕዳ ተሸሊሙ ዝነበረ ካንቸሎ ኣተወት። መኣዲ ተቐሪቡ ስዋ ስለ ዘይትሰቲ ድማ ለስላሳ ኮካ ተቐሪቡላ ጸንሐ። ምስ ኣዲኣ ተሓዊሳ ኸኣ ክትበልዕ ጀመረት። መሬት እናመሰየ ዓይኒ ክሕዝ ጀሚሩ ነበረ። እቲ ዝነበረቶ ገዛውቲ ርሑቕ ብምንባሩ እሞ ድማ ሰንበት ስለ ዝነበረ ኣውቶቡስ ናይ ከተማ ከይስእና ብምባል እየን ቀልጢፈን ካብቲ እንዳ ጥምቀት ዝወጻ። ዊንታ ኣዳም ክድውለላ ምዃኑ ሙሉእ እምነት ስለ ዝነበራ ኣውቶቡስ ናይ ሰንበል ክልቲአን ብሓደ ስለ ዝመጻ ንሳ ቁጽሪ 12 ክትስቀል እንከላ ኣዲኣ ግን ንገዛ ስለ ዝነበረት ቁጽሪ 9 ተሰቕለት። ኣብቲ መወዳእታ ፌርማታ ናይ ሰንበል ስለ ዝተሰቕለት ብዙሕ ሰብ ኣይነበረን። ክልተ ሰለስተ ፌርማታ ምስ ሓለፈት ግን ሰባት ከም ሓሰር ክሰጋሰጉ ጀመሩ። እቲ ዝነበረ ዋጭዋጭ ሙዚቃ ሬድዮ ዛራ፣ ረጊጽካኒ፣ ክሓልፍ ዶ ወዘተ ዝብሉ ቃላት ንዊንታ ኣይንታያን እዮም ነይሮም። ተኸፊቱ ብዝነበረ መስኮት ምስቲ ፍሽፍሽ ዝብል ዝነበረ ንፋስ እናተሃርመት ኣብ ከቢድ ሓሳብ ኣተወት። እዚ ኩሉ ክብረተይ ኣብ ዋጋ ዕዳጋ ኣትየ ከም ዘይቀረብክዎ ከምዚ ክብለኒ? እታ ኣይጠፋእኩን እትብል ቃል ኣብ ኣእምሮኣ እናተመላለሰት ንሕሉፍ ተግባራት ኣዘኻኸረታ። ዊንታ ብንግህኡ ኣይትትስእን እያ ነይራ፣ ምኽንያቱ ንስራሕ ሰዓት 9 ኣርፊዳ ስለ ትኣቱ። እቲ ትሰርሓሉ ትካል ብዙሓት ዓማዊልን ሓደሽትን ዘእንግድ ብምንባሩ መዓልታዊ ናይ ግድን ኢኻ ሓድሽ ገጽ ከይረኣኻ ዘይትውዕል። ቆልዑ ከም ቀንዲ ዓማዊል እዮም። እቲ ዘገርም ግን ዓበይቲ ሰብኡት እውን ስሕት ስሕት ኢሎም ስለ ዝመጹ ዓማዊል እዮም። እቲ ዝጠልብዎ ዓይነት ፊልም ድማ ናይ ቀደም ፊልም ህንዲ እዩ። እታ ትካል ናይ ፊልም መምልእን ናይ ጌም መጻወትን ዝሓዘት እያ። ኣዳም እውን ሓደ ካብቶም ቀንዲ ዓማዊል ናይቲ ገዛን ወዲ እቲ ከባብን እዩ። ኣዳም ቀንዲ እኳ ፊልም ክመልእ ይመጽእ እንተነበረ፣ ስሕት ኢሉ ግን ምስ ኣዕርኽቱ ኣርባዕተ ሓሙሽተ ወይ ድማ ምስ ካልኣዩ መጺኡ ፕሌይስቴሽን ይጻወት እዩ። ኣብ መጀመርታ ከም ተራ ዓሚል እያ ትቐርቦ ነይራ። ደሓር ግን ምስ ሓፍታ ብሓደ ዝሰርሑ ኮይኖም ስለ ዝጸንሑ፣ ሓፍታ መቕሽሹ ገለ ግበርሉ ስለ ዝበለታ፣ ካብታ ዝፈለጠትላ መዓልቲ ንምሸቱ ኣትሒዛ ገበረትሉ። ንጽባሒቱ ምሸት ምስ ካልኣዩ ብምምጻእ ድማ፣ "የቐንየልና ኸኣ ናይ ትማሊ" በላ ፍሽኽታ ሓዊሱ። ግዜ ብመዓልታት፣ መዓልታት ብሰሙናት እናተተኻኽአ ከደ። ማዕረ ማዕሪኡ እውን ሌላ ዊንታን ኣዳምን ካብ ናይ ማዕዶ ሰላምታ ሓሊፎም እናተቓረቡ መጹ። ርክቦም ካብ ፊልም ምሃብን ምቕባልን ዝነበረ ናብ ኮፍ ኢልካ ምዕላል ቀጸለ። ካብ ዕለታት ሓደ መዓልቲ ኣዳም ናብቲ ትካል ክኣቱ ልዳት ምስ ረገጸ፣ ዊንታ ናብታ ኮፍ ኢላታ ዝነበረት ሰድያ ሕቖኣ ኣጸጊዓ የእዳዋ ዘርጊሓ ካብ ውሽጣ ብዝፈልፈለ ሓጎስ ፍሽኽሽኽ በለት። ንሱ ድማ ሸበጡ ሸፋሕ ሸፋሕ እናበለ ናብኣ ቀሪቡ ብኢዳ ስሒቡ ኣተንሲኡ ሓቖፋ። ንሳ እውን ሓቖፈቶ። ይልህልህ ስለ ዝነበረ፣ "ኣበይ ደኣ ጸኒሕካ?" ኮፍ ንኽብል ሰድያ እናሰሓበ ድማ፣ "ሓንቲ ትዕረ ረኺበስ ናብኣ ኸይደ፣ ከይትዓጽወ ኢለ ድማ እናጎየኹ መጽየ" በላ ኣእጋሩ ዘርጊሑ። እታ ኣብ እግራ ዝነበረት ኣቐዲማ ዘቐመጠታ ፍርቂ በጺሓ ዝነበረት ኮካ ኣውጺኣ ሃበቶ። "ኣቲ ንስኽስ ከመይ ዲኺ ናተይ?" ኢሉ ድማ ሰተየ። ኣብ መንጎ ዕላሎም፣ "ትማሊ ደኣ ተጸሪፈ እንዴ?" ናይ ውሽጦም ክተዓላለሉ ጀሚሮም እዮም። ዊንታ ድማ ስምብድ ኢላ፣ "እሂ፣ መን እዩ ዝጸርፈካ?" እናበለት ናብኡ ጠመተት። ቅድሚኡ ናብታ ኮምፒተር ትጥምት ስለ ዝነበረት። "መን እስከ? ኣብታ ጀምዓና ክልተ ኣዋልድ ኣትየን ሓደሽቲ ኣፈሪምና ኣለና። እታ ሓንቲ ንዓርከይ ኣፍቃሪቱ፣ እታ ካልኣይቲ ድማ መሓዛ እያ። ሕጂ እታ መሓዛ እያ ትኸውን ዘላ።" "እዋእ፣ እሞ ሕጂ ስለምንታይ ጸሪፋትካ?" "መልእኽቲ ማለት ቴክስት ትጽሕፈለይ፣ ኣሕጺረ ይምልሰላ፣ ይጽሕፈላ ነይረ። ደሓር ግን ምምላስ ገዲፈዮ" ምስ በላ ኣፍጢጣ ብምጥማት፣ "እሂ" በለቶ፣ ነታ ሸረር ትብል ሰድያ ጠውያ ምሉእ ኣድህቦኣ ናብኡ እናገበረት። "ኣቲ ዊንቱ፣ ኣነ ምስ ጓል ኣይቀርብን እየ።" ሰሓቕ ሞለቓ። "እሞ ኣነ ወዲ እየ" ኢላ ኸኣ ሰሓቓ ቀጸለቶ። "ንስኺ ዶ ወዲ?" ኢሉ ንሱ እውን ሰሓቐ። ዘረብኡ ብምቕጻል፣ "ዊንቱ፣ ኣነ ከምዚ ከፍቅር ኣይደልን እየ። ኣብ ፍቕሪ ክኣቱ ኣይደልን እየ። ስድራይ ዘምጽኡሉ እየ ክምርዖ ዝደሊ።" ሃሳስ ፍሽኽታ ሂባ፣ "እ?" በለት። ኣዝያ ተገሪማ። ኣብዚ ግዜ እዚ ከምዚ ዓይነት ኣተሓሳስባ ዘለዎ ሰብ ኣሎ ንኽትብል ኣጠራጣሪ እዩ ኢላ ስለ ዝሓሰበት። "ናይ ብሓቂ?" "ናይ ብሓቂ" ኢሉ ንኣተሓሳስብኡ ከም ዝኾርዓሉ ኣረጋገጸላ። "ሕራይ እስከ ቀጽል" ምስ በለቶ ድማ፣ "ትማሊ ግና ከምዚ ዓይነት ጠባይ እንተለካ ምስ ሰባት ክትቀርብ ኣይትኽእልን ኢኻ ገለ ኢላ። ጽቡቕ ገይሩ ዶ ኣይገበረን? ካብ ስምዒታት ገጻ ከንብብ ዝደለየን ክመስል ኣተኩር ኣቢሉ ጠመታ። ኣይመለስኩላን ምስ በላ፣ ተጋጊኻ ኣዱ ሓወይ፣ ክትምልሰላ ነይርካ። ከምዚ እዩ ጠባየ ኮይኑ እምበር ብሕማቕ ኣይትረድእኒ ገለ ዘይትብላ። ኦይ፣ ከምኡ ደኣ ኢለያ እንድየ። እንድዒ በጃኺ ኢሉ ሰሓቐ። ሓንቲ ጓል እኮ ብሰንከይ ስግረ ዶብ ከይዳ እያ ምስ በላ፣ ሓድሽ ዛንታ ክትሰምዕ ዝደለየትን ክትመስል ቀልጢፋ፣ ከመይ? በለቶ። ከም መሓዛ እያ ነይራ። ኣብ ገዛና ኣታዊት ወጻኢት እያ ነይራ። ከም መሓዙት ይሓቕፋ፣ ብሓደ ንውዕል፣ ኣብ ገዛ ኣብ ሰለፈይ ትድቅስ፣ ይስዕማ ገለ። በቃ ከምኡ እየ ነይረ። ሓደ መዓልቲ ኣብ ገዛና ዝኣቱ ዝወጽእ ዝነበረ ሓደ ወዲ ነታ ቆልዓ ይፈትዋ እሞ ንማዙ ከይዱ ይነግራ። ማዙ ኸኣ ንዓይ መጺኣ ምስዛ ቆልዓ እንታይ እዩ ርክብኩም ትብለኒ። ከም መሓዙት ኢና ወላ ሓደ ይብላ። ደሓር እቲ ወዲ ንፍቕሪ ይሓታ። ንሳ ድማ ናባይ መጺኣ ንፍቕሪ ይሓተኒ ኢላ ምስ ነገረትኒ፣ ሕራይ እሞ ዘይትብልዮ ይብላ። እዚ ኩሉ ክዛረብ ዊንታ ብኣግራሞት እያ ትጥምቶ ነይራ። ምስ ግዜ ፍቑራት ይኾኑ፣ ክሳብ ንሓዳር መዲቦም። ኣብ መንጎ ግን እንታይ ከም ዘጋጠሞም እንድዒ ኣይተመርዓውን። ሃንደበት ንዓኻ እናዘከርኩ ምንባር ይሕሸኒ ኢላ ጽሒፋትለይ። ሕጂ በይ ኣላ? ኢላ ዊንታ ምስ ሓተተቶ፣ ኣዲስ ኣላ። ሃይ ኤንድ ባይ ርክብና። ኣብ መንጎ ሓደ ሰብ ስለ ዝመጾም ፊልም ንኽትመልኣሉ ምሉእ ኣድህቦኣ ናብኡ ገበረት። ምስ ወጸ ግን፣ ኣዳም፣ ስምዓኒ እንዶ፣ ቁም ነገር ንሕኪ። ፍትወትን ፍቕርን እንታይ ፍልልዩ? ንዓይሲ ዘይርድኣኒ። ሓሳባት ክትእክብ ኣንቃዕሪራ ንላዕሊ ድሕሪ ምጥማት፣ ብምንታይ ከም ተረድኦ ምስ ጨነቓ ዝበለቶ እዩ። እታ ጓል ካባኻ ምስ ተፈለየት እንታይ ተሰሚዕካ? ሕማቕ ተሰሚዕኒ። ኢዱ ኣብ ኣፍ ልቡ ገይሩ ገጹ ኣሺኹ መለሰላ። እሞ በቃ ኣዶ ሓወይ፣ ኣብ ልዕሊኣ ፍቕሪ ነይሩካ ኣይተረዳእካዮን። እምበር ብፍትወት ማለት ብምሕዝነት ትጥምታ ነይርካ እንተትኸውን ንሰናያ ምሓሰብካ። ናይ ካልእ ኮይና ማለት ርክብኩም ስለ ዘየቋርጽ ሕማቕ ኣይተሰማዓካን። ኣሃ፣ ከምኡ ማለት ድዩ? ኣነስ ስምዒታት ናይ ሰብ ከንብብ ኣይክእልን እየ ኢሉ ሰሓቐ። ኣነ እንታይ ኣለኒ? ኣቦይን ኣደይን ዘምጽኡሉ እየ ዝምርዖ። ደገመ ደረት ኣፍ ልቡ ነፊሑ። ርክቦም መዓልታዊ እዩ ኮይኑ። ብፍላይ ዊንታ ስራሕ ነይርዎ ወይ ገለ ከይመጸ እንተውዒሉ ብሚስኮል ጠቑያ ተብሎም። ሓሙስ መዓልቲ ናይ ምሸት ከም ትኣቱ ምስ ፈለጠት ድማ ብሜሰጅ ደሃዩ ክትሰምዕ ተገደደት። ዊንታ፣ ገጽካ ከይረኣኹ ክውዕል እየ ማለት ድዩ? ኣዱ፣ ኣነ እምበር ዶ በሌሳ ክሕዘኒ እዩ። ከይረኣኹ ክውዕል እየ፣ ክሳብ ሽዑ ክናፍቐኪ እየ። ዘይተጸበየቶ መልሲ መለሰላ። ሓደ ምሸት ኣብ ዓራታ ኣትያ ፊልም ኣብ ሞባይላ እናረኣየት እንከላ ኣብ መንጎ ብዛዕባኡ ክትሓስብ ጀመረት። ሕጅስ በቃ ብቴክስት ክዕልል ኣይክእል ማለት ድዩ? ግን ከመይ ዓይነት ወዲ እዩ? ክትምልሶ ዘይትኽእል ሕቶ ጌራ ንነብሳ ኣዋጠረታ። ሞባይላ ኣልዒላ ድማ ክትፍትኖ ጀመረት። ኣዶ ዓርከይ፣ ማራ ሰልችኒ ድቃስ ኣቢኒ። የሐክየኒ እባ በጃኻ? ኢሂ፣ እምቢ። ኣታ ጉማማ፣ ኣነ እኳ ንዓኻ ደልየ። ክትብጥረም ጀሚርካ? እዋይ ሞት፣ እንተ ኣዕሊልካኒ ሻሂ ከስትየካ እየ። ኣቲ ኸመይከ? ጽቡቕ ነይሩ። ኣስቲና እምበር በጃኺ። ጃና፣ ይበልዕ ኣለኹ። ናይ ብልቢ፣ መዓስ በል ንስተ? ብዘይ ምጅላው። ኣነ ተቋጺርካ ምጥላም ማራ እዩ ዘሕርቐኒ። እንተ ጠሊምካ 10 ጋንሺ ከስፍየካ እየ። ዋው፣ ኣነ እውን ይበልዕ ኣለኹ። ሃህ በል ከኾልሰካ። ኣታ ኢደይ ረብሪበ። ናይ ብሓቂ ድቃስ ኣቢኪ? ሓፍተይ፣ ሓፍተይ። መስመር ዝሑል ስለ ዝነበረ መልሲ ንኽቕበሉ ናይ ደቓይቕ ምጽባይ እዩ ነይሩ። ኣብ መንጎ ድማ ድቃስ ወሲድዋ ከይመለሰትሉ ሞባይላ ኣብ ኢዳ እንከላ ኣጽቀጠት። ኣዳም ንጎ ንጎ ብፍቓዱ መዓልታዊ እዩ ዝመጽእ ነይሩ። ኣብቲ መጀመርታ እኳ ተገድዶ ነይራ ክበሃል ይከኣል እንተነበረ፣ ደሓር ግን ገዲፋቶ። ናብታ ትካል ክኣቱ ከሎ ከም ልማዱ ከናፍሩ እናላገበ ደጋጊሙ ናይ ምስዓም ምልክት እናርኣየ ኣተወ። ድሕሪ ተሓቋቒፍካ ዝግበር ሰላምትኦም፣ ኣነ ኸኣ ሚስኮል ክገብረልካ ሓሲበ፣ ግን ሰልዲ የብላን ሞባይለይ። ከይረኣኹ ክውዕል እየ ማለት ድዩ ክብል ጸኒሐ። ብምምጽኡ ከም ዝተሓጎሰት ንዘንብብ ሰብ ምሉእ መልሲ እዩ ኣብ ገጻ ነይሩ። ሰዓት ፍርቂ መዓልትን ገለን እንተኾይኑ፣ እሞ ድማ ኣዳም ከይመጻ እንተ ደኣ ውዒሉ፣ ናይ ግድን እያ ሚስኮል ትገብረሉ ዝነበረት። ሽዑ ሓደሽቲ ዝመጻ ተኸታተልቲ ናይ ትግርኛ ፊልም ኣብቲ መስኮት ስለ ዝረኣየ ክትመልኣሉ ብምባል ሞባይሉ ኣወጣወጠላ። ንስኹም እውን እዝንኹም ኣወጣዊጥኩም ዶ ትብሉ ኣለኹም? ዝኸበርኩምን ዝኸበርክንን ሰማዕትና፣ ንሎሚ ኣብዚ ይኣኽለና። ኣብ ዝመጽእ መቐጸልትኡ ከነስዕበልኩም ኢና። ክሳብ ሽዑ ሰላም ቅነ።